አንሆን ጽብቆን ይሁን ቁጥቆን ተስፋ ገርተ ማን ማንተ ምሳሁን ኮይ ነክሰር ሀዳ ለያዘሎካ ማሽሩ አድና ቆ ቃንጥሻ እዚባሃ ማሽሩ ናሽቱ ከበብተ ሐምዲ ሙካብቺ እዝመስል መራይ እዚ እና ትሪፈ መቆሪ ጸያ አፕል ተብክ ተጭልጭል ዳብለ ሽጉርቲ ኮሚደረ አንተ ኮሚደረ አንተ ፍርክቦ ፔፐሮኒ እዚ አሁን ከማ አንተ ፍርቂ ሰለሪ ክልተነ ዋህቲ መክረየኒ ምጣዕሚ ጽቡቅ ይገብ ጻዕዳ ሽጉርቲ ቁሩብ በርበረ እዚ ኸዓ ዝተሓዋወሰ ቅመም ኮረሪማ በርበረ ጸሊም ኣበሱዳ ብሓደ ተጣሓኒ እዚ ኸዓ ብሓደ ጥሒነ ዮ ሽጉርቲ ጻዕዳን ኢታልያን ፓርስሊ ጉዕ ጥሒነ ብሓደ ማለት እዩ ጨው ዘይቲ ኦሊቭ ኦይል እዚኦም ኩሎም የድሊና ማለት እዩ ክሳብ ጀሚረ ክሳብ ዝውድእ ምሳይ ክትፀርሑ ብትሕትና ይቅድም ይስራ እማ ሕጂ እትያ ሓዊ ክውላ የ ሚድዮም ክገብራ የ ሚድዮም ሂት እታ ሽጉርቲ ክእትዋ የ ሽጉርቲ ደቂቃ ይመተርኮ ንውሕ ንውሕ ዝበለ የገረ እዮ ነቲ ሓምሊ ስለ ዝኾነ ምስ በሰለ ኸዓ ምስታይ ዝኸውን ይጥብል ሽርንኪ ዝኸውን ጨው ከዓ ክገብረላ እየ ኩሉ ግዜ እንታ ዝገብራ ሓሳብ ክኸድና እየ እዚያ ሽጉርቲ ምስእተና የርኣናየን ከምቢኣ ኢና እዚ ዘይቲ ክንገብር ዘሎ ኢና ኣሕምልቲ ስለ ዝኾነት ብዙሕ ምቕላዋ የድልዎን ኣየድልየን እዩ እና ሓንሳብ ክኸድና እየ እታ ኮሚደረ ከዓ ክነእትወላ ኢና ሕጂ እዚኣ ኮሚደረ ክነእትዋ ኢና ብዙሕ ሞት ክብል ኣይደለኹዎን ነቲ ሓምሊ ስለ ዝኾነ ንኩሉ ነገር ፍረሽ ኮሚደረ ብጣዕሚ ጥዑም እዩ ዝገብሮ ፍረሽ ኮሚደረ ብጣዕሚ እየ ዝፈቱ ፍረሽ ኮሚደረ ምስ ኩሉ ፅቡቅ እዩ ኮሚደረ ምስእተና ኣይረኣናያ ከንሪኣ ብጣዕሚ ፅቡቅ ትበስል ኣላ ሓንሳብ ክኸድና እየ ድሕሩ እቲ ቀመማ ክነእቱ ወይና ከይክንሪኣ ስላላ እዚ ኩሩብ በርበረ ኩሩብ በርበረ ንጣዕሚ እምበር ፃዕዳ ሽጉርቲ እውን ክእትዋየ ተጣሕነ ፃዕዳ ሽጉርቲ ቀመም እውን ተሓዋወሰ ቀመም ሰለስተ ዓይነት ቀመም ነጊረኩም ኣበሱዳ በርበረ ጸሊም ኮረሪማ እዚ ተቐመመ ኸእት እየ ሓንሳብ ክቆልዎ እየ ንሳብ ክንከድና እዩ ዋው
ጫና ወላ ተጣም ኮይነ ቲቃማቲ ጣም ያሪ ታይት ባና ወላና ቀመን ከቷ አይዲያ ያ ተራውስ ጉድ ጻዳ እዚ ኢታሊያን ፓርስሊ ጉድ በሐደ ጥሕነ ነው ጣም ጥዑም ዝበብሮ ያ ሳለሪ ቆይ ጻየፈ ይዛ በጣም ጥዑም ዝበብሮ እንጃ ሐንሳብ ካርና እ ወቲ ስታከቱ ወይ ሐምሊ ያዲ ፈኔ ረከ ቆራጥኩ ከዚህ ሐምሊ እሽ ተከባብ ሐምሊ እዚ ከነቱ ወይና كم قروينا صرفه سقا زي بلا اخوي تبلني ها مستودت و طعم يا طنتي ከነጥዋይ ነው ያ ማሽሩም ከነጥዋይ ነው አፈልና ማሽሩም ከነጥዋይ ነው ማሽሩም ታሚ ወላ በይኑ ከምቅሏ ጋርካ ለከ ስጋ ይጥጥ ከም ስጋ ይጣድና እንግደሰልኝና ቀንጥሻ አይነን ብሎ ግን ወላ በይኑ ከምቅሏ ጋርካ ብቃ ስጋ ይጥጥ ምስጋሲ ያደናገረ ካይ ጣዕሚ በጣም ጣዕሚ ዝበከይና ምከዳይና ሐንሳ ግዜ ወስድኒ جمس حاوس نمس اتنا اي رأى نايا نرأى يا بحادة اوووو سالي الله اي حازرت تان تبق الله الله ላላ ለጋ ቀሪ በአ ሐጂ እዚ አስተካክ ነው ታይ ለጣሚ ተበ እዚ አካፕስጋ ንላሊያ ካፕስጋ ተመረጽ ለጣና ሐጽቦ ክትባላውን ጥዑም ይብጣሚ ለጋ ሐም ስጋ ቆልዋ ይዝጣኝ ዲ ማሽሩም ወላቲን ይስተከብ ቢፋምሊ አጀብ አሁንና እዚ አክነት ወና ዘን ወይፍሮኒ ደያ አለ ታም ጽቦክ ከይነ ታም ደስ ይብል ጫኑውን ከጣን ታም ደው ተበላፋዮ የተሃራረ ፈካ እቲ ተንጎ ምሰተ ናይ ራናያ ምን መጣ በቆይና ጽብ ታን ታዘተን ጽብዋላ ታን ጽበት ንቀጥ ዝበለት just 1 minute one minute two minute ከካለ አይና ቀሪባ ተወዲያ እስኪ ከንዴ አይና
በጣም በጣም ጥበብ እንደና ይወድ ያላ በጣም ሙት ክብል ያው ሁሉን ካን በጣም ጥበብ ካይነ ቻኑ ወጣ ሰላምን ጠና ቀሳለትን ናሁን እሞ ሁሉ ጊዜ ከታስመመና ሰብስክራይብ ላይክ ኮሜንት አይትረሱ ሰሰናይ ቻ